እግሮቼ ሮጡ ወደ አንተ፣ መንፈሴ ገሰገሰ ወደ አንተ፣ ነፍሴም ተጠማች። ዘገርም ፕሮፌሽን እኳ እዩ ዘለኪ፣ ዘገርም ጸጋ እኳ እዩ ዘለኪ። ሰኣን ንዝኸብር ምኽባር ንጸጋ ክድውል ተቐይርኪ ኣለኺ። ክሳብ ነዊሕ ዕድመ ከጽግብ ዝኽእል ዓቕምስ ኣብ ወለድኹም። ሩት ብዓሌታ ካብ ዓሌት እስራኤል ኣይኮነትን። ሉክ፣ ሩት ሞኣባዊት እያ። ዳዊት ካብ ናይ መን ዘርኢ መጺኡ? ካብ ናይ መን ላይን መጺኡ? ካብ ናይ ሩት። ሩት ንናኦሚ ብምኽባራ ኣብ ዝበለጸ ናይ ዓሌት ላይን ንርእሳ ረኺባ። ካብ ዴቭ መን መጺኡ? ጂሰስ ብዓብዩ እዩ። ምኽባር ንትኽክለኛ ወላዲ ኣብ ትኽክለኛ ናይ በረኸት ላይን ንርእሳ ከም ትኣቱ ገይሩ። ሩት ነዚ ነገር ብጸሎት ኣይትኣትዎን እያ። ነዚ ነገር ንማንም ሰብ ኣኽቢራ ኣይትኣትዎን እያ። The only ነዚ ነገር ከተእትዋ ትኽእል ናኦሚ እያ ነይራ። እመንኒ፣ the only ንዓኺ ናብ ሓደ ቦታ ከብጽሑ ዝኽእሉ ወለድኺ እዮም። ኣኽብሪ። ሎሚ ሓደ ነገር ክንገብር ደልየ ኣለኹ። ሎሚ ማለት እዩ፣ 10 ሰባት፣ ካልኦት ኣብ ድላይኩም ኬድኩም ግበሩ። ጃስት 10 ሰባት ኣብ ኣደባባይ ወጺኦም፣ ኣብ ኣደባባይ ወጺኦም ንወለዶም ቴሌፎን ደዊሎም ክልተ ነገር ዝገበሩ ሰባት ደልየ ኣለኹ። ቀዳመይቲ፣ ስለቲ ኩሉ ዝገበርዎ ሰናይ ነገር፣ thank you so much። በቃ ካብ ልቢ እየ ድብለኩም ዘለኹ፣ thank you ማማ። ባባ ተኾይኑ፣ thank you ባባ። ንዓይ ዝገበርካዮ ኢንቨስትመንት ኣብ ኣደባባይ ይእመነልካ ኣለኹ ድብል ሰብ ደልየ ኣለኹ። ካልኣይ ድማ ኣብ ኣደባባይ ዝገበሮ ጌጋ ንወለዱ ኣብ ኣደባባይ ዝእመን ሰብ። ስምዑ፣ ስምዑ። ኣብ ኣደባባይ ተኣመንቲ፣ ኣብ ኣደባባይ ከበርቲ ምዃኖም ትፈልጡ ዲኹም? ንስኻ ናይ ሕቡእ ኢኻ። That's why ዓወት ናትካ እውን ሕቡእ እዩ። ሰክሰስ ናትካ ሕቡእ እዩ። Why? You are not ready yet ንኣደባባይ ክትቅላዕ። ኣለኹም ኣብዚ ቤት ምሳይ? 10 ሰብ ክመጽእ ዝደሊ ክመጽእ ይኽእል እዩ። እስኻ ወላ ኣይትምጻእ፣ ናትካ ጉዳይ፣ don't worry። ኣነ ግን ናይ ኣደባባይ ዕዉት ሰብ ክኸውን እየ ዝደሊ። ዓወተይ ክሕባእ ኣይደልን እየ፣ በረኸተይ ክሕባእ ኣይደልን እየ፣ ሃብተይ ክሕባእ ኣይደልን እየ። ኣገልግሎተይ ክቕበር ኣይደልን እየ ኣነ። ላዜብራ ካፓሪያዳይ። ያ፣ እለየሎም እዚ ብድሕሪት ዘሎ ኣብ መድረኽ ደይቡ። Thank you, Jesus። ሃሌሉያ። እስከ እዚ ዓመት እዚኣ በሉ። ልዕሊ ማንም ብኣይ በሉ። ወለደይ ክስሕቁ እዮም በሉ። ኣሜን። ነኒ ድውል ቀዳማይ። ሃሌሉያ። Praise God። እንታይ ተሰሚዕካ መጀመርታ ንገረኒ። ማይክ ሓደ ሰብ ሓዝሉ እስከ። ጆሽዋ ማይክ ሒዝካ ና። ሓዝሉ። እንታይ ተሰሚዕካ? ብጣዕሚ እየ ተሓጒሰ። ኣብዚ ብምርካበይ፣ እዚ 3 ዓመት ብዙሕ ተማሂረ ስለ ዝሓወልካ፣ ካብ በዓል ጆሽዋ እስራኤል ሓወይ ብጣዕሚ እየ። ነዚኦም ብምርካበይ ኣብ ህይወተይ ዝዓበየ ዕድል እዩ ክብሎ እኽእል። ንኣምላኽ ድማ በዚ እየ ዘመስግኖ። And ሎማዓንቲ ማዘር ምስ ተበልኩላ፣ ኣነ እውን ኣፍቅረኪ፣ ኣነ እውን እፈትወኪ እየ ውሉደይ ኢላትኒ። ማዘር ካብ ውልድ ካብ ዝብል ዝሰጥኒ 19 ዓመት ንዓይ ዝገበረቶ ተዝነግረኩም ምስገረመኩም ነይሩ። ቅድሚ ውልድ ምስ በልኩ ነይሩ ናይ እግረይ ጸገም ንሓደ መስኪረ ኣይፈልጥን እየ። ምስ ኣቦይ ኮይና ማለት እዩ፣ ምስ ባባ። ናይ እግሪ ጸገም ነይሩኒ። ምሳይ ዝተቓንዘወቶ ቃንዛ ዳርጋ ሃለዋተይ ኣጥፊኤን። እግረይ ዳርጋ እሳ ዋጋ ከፊላ ተዘይተዕብየኒ፣ እሳ ዋጋ ከፊላ ኣብዚ ተዘብጽሓኒ ኣብዚ ጠጠው ኢለ ኣይምሰሃለኹ። ኣብዚ ጠጠው ኢለ ንኣምላኽ ኣይምሰኽበርክዎ ነይረ። ሳላ እየ ኩሉ ማለት እዩ። ሳላ ስድራይ። ደዊለ ረኺበያ ጸኒሐ። እስከ ደውለላ ድምጻ ኣስምዓኒ ዲኻ? ፍቕርኻ እስከ ግለጸላ ቅድሚ ኩሉ ሰብ። ፍቕረይ፣ I don't know። ተመስገን ይላል የተደረገለትን እያየ፣ እያየ። ተባረክ ይላል የተደረገለትን እያየ፣ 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 እያየ። ኣሜን። ኣባል ራኽብ ንብል። ሃሌሉያ። ክብላ ጸኒሐ። ኣይልዓለትካ። ኦኬ። ነጊረ ጸኒሐ ላዕሊ ኣለኹ። ብፍቕረ ምስ ገለጽኩላ፣ ስለቲ ሰላሕ ኣብ ህይወትኩም፣ ኣብ ህይወት ደቂ ክልተ ኣሕዋተይ ኣብዚ ከም ዘለዉ ሰለስቴና ኢና መጺና ኣብ ሓደ ገዛ። And ብጣዕሚ ሕጉስቲ፣ ክጽልየለይ ቀንየ። ኣምላኽ ባርኮ፣ ዕድመ ንእስነቱ ይጠቀመሉ ኢለ እያ ክጽልየ። ኣሜን። And ብሓይሊ ይገለጽ ማለት እዩ። ኣሜን። And thank you so much ሰላሕ። Thank you። ኣጣቕዑሉ። ሃሌሉያ። Thank you። ከቁጥር ያለፈ፣ ከቃላት ያለፈ፣ ከንግግር ያለፈ የህይወቴ።